ወንጌል ዮሐንስ ምዕራፍ 12 ኢየሱስ ኣብ ቢታንያ ሽቶ ከም ዝተቐብአ ቁጽሪ 1 ሽዑ ኢየሱስ 6 መዓልቲ ቅድሚ ፋሲጋ ናብታ ንሱ ካብ ሙታ ዝተንስኡ ኣልዓዛር ዘለዋ ናብ ቢታንያ መጸ። ኣብኣ ኸዓ ድራር ገበረሉ። ማርታውን ተገልግል ነበረት። ካብቶም መቓምጡ ሓደ ኸዓ ኣልዓዛር እዩ። ማርያም ድማ ሓደ ነጥሪ ብዙሕ ዝዋግኡ ቁዱይ ቅብኢ ጽሩይ ናርዶስ ወሲዳ ብኡ ጌራ ኣጋር ኢየሱስ ለኸየት። ብጸጉሪ ርእሳውን ደረዘቶ። እታ ቤት ከዓ ብመዓዛ እቲ ቁዱይ ቅብኢ መልአት። ካብቶም ደቂ መዛሙርቱ ሓደ እቲ ከትሕዞ ዘለዎ ይሁዳ አስቆሮታዊ ወዲ ስምዖን ግና እዚ ቁዱይ ቅብኢ እዚ ከመይ ግዳን 300 ድሪም ተሸይጡስ ንድኻታት ዘይወሃብ በለ። እዚ ዝበለ ሰራቕ ስለ ዝኾነ እዩ እምበር ንድኻታት ሓሊሎም ኣይኮነን። ማሕፍዳ ምስኡ ነበረ። ካብቲ ኣብኡ ዝኣተወ እውን የልዕል ነበረ። ስለዚ ኢየሱስ ድኻታት ኩሉ ሰዕ ምሳኻትኩም ኣለዉ፣ ናይ ግና ኩሉ ሰዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ ሕደጋ በለ። ቁጽሪ 9 ድሕሪዚ ካብ ኣይሁድ ብዙሓት ሰብ ኢየሱስ ኣብኡ ምህላው ፈሊጦም መጹ። ነቲ ካብ ሙታት ዘተንሶ ኣልዓዛር እውን ክርእዩ እምበር መንቲ ኢየሱስ ጥራይ ኢሎም ኣይኮኑን ዝመጹ። ብዙሓት ኣይሁድ ብምኽንያት ኣልዓዛር እናኸዱ ብኢየሱስ ይኣምኑ ነበሩ እሞ ሊቃውንቲ ካህናት ንኣልዓዛር ድማ ክቐትልዎ ተማኸሩ። ኢየሱስ ብዓብዪ ክብሪ ኢየሩሳሌም ከም ዝኣተወ ቁጽሪ 12 ንጽቢሒቱ እቲ ንበዓል ዝመጽእ ብዙሕ ህዝቢ ኢየሱስ ናብ ኢየሩሳሌም ከም ዝመጽእ ሰሚዑ ጨናፍርኦም ሲያልዒሎም ክቕበልዎ ወጹ። እናጨደሩ ኸዓ ሆሳዕና ብስም እግዚኣብሔር ዝመጽእ ንጉሥ እስራኤል ብሩኽ እዩ በሉ። ከምቲ ኣትጓል ጽዮን ኣይትፍርሂ እንሆ ንጉሥኪ ኣብ ጻዕብ ኣድጊ ተወጢሑ ይመጽእ ኣሎ ኢሉ ተጻሕፈ። ኢየሱስ ከዓ ጻዕብ ኣድጊ ረኺቡ ተወጥሖ። ደቂ መዛሙርቱ ነዚ ነገር እዚ ቅድም ኣየስተውዓልዎን። ኢየሱስ ምስ ከበረ ግና ሽዑ እዚ ነገር እዚ ብዛዕባኡ ከም እተጻሕፈን ንሳቶም እውን እዚ ከም ዝገበረሉ ዘከሩ። እቶም ንኣልዓዛር ካብ መቃብር ጸዊዑ ካብ ሙታት ከተንስኦ ከሎ ምስኡ ዝነበሩ ህዝቢ ከዓ ይምስክሩሉ ነበሩ። ስለዚ እቶም ህዝቢ እዚ ተኣምራት እዚ ምግባሩ ሰሚዖም ክቕበልዎ ወጹ። ሽዑ ፈሪሳውያን ንሓድሕዶም ሓንቲ እኳ ከም ዘይተስልጡ ትርእዩ ኣለኹም፣ እንሆ ብዓለሙ ድሕሪኡ ይስዕብ ኣሎ ተባሃሉ። ኢየሱስ ብዛዕባ ሞቱ ከም ዝተዛረበ ቁጽሪ 20 ካብቶም በቲ በዓል ክሰግዱ ዝደየቡ ከዓ ሓያሉ ጽርዓውያን ነበሩ። ንሳቶም ናብ ፊልጶስ በዓል ቤት ሳይዳ ናይ ገሊላ መጺኦም ጐይታይ ንኢየሱስ ክንሪኦ ንደሊ ኣሎና ኢሎም ለመንዎ። ፊልጶስ ከዓ ከይዱ ንእንድርያስ ነገሮ። እንድርያስን ፊልጶስን ድማ ከይዶም ንኢየሱስ ነገርዎ። ኢየሱስ ድማ መሊሱ በሎም ወዲ ሰብ ክኸብር ግዚኡ በጺሓ እያ። ፈረስርናይ ናብ ምድሪ እንተዘይወደቐትን ዘይሞተትን በይና እያ ትነብር። እንተሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ ይብለኩም ኣለኹ። ንህይወቱ ዝፈትዋ ኸጥፋ እዩ። እቲ ንህይወቱ ኣብዚ ዓለም እዚኣ ዝጸልኣ ግና ዘለዓለም ህይወት ክሕልዋ እዩ። ዘገልግለኒ እንተሎስ ንኣ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንኡ እውን ኣቦይ ክኽብሮ እዩ። ሕጅስ ነፍሰይ ጉህያ ኣላ እንታይ እሞ ክብል እየ ኣቦ ካብዛ ሰዓት እዚኣ ኣድሕነኒ። ግና ከም ወንቲ እዚ ናብዛ ሰዓት እዚኣ መጻኹ ኣቦ ንስምካ ኣኽብሮ። ሽዑ ካብ ሰማይ ኣነ ኣኽቢረ ኣለኹ ከም ብሓድሹን ከኽብሮ እየ ዝብል ድምፂ መጸ። ሽዑቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዱ እዩ በሉ። ገሊኦም መልኣኽ እባዳኣ ተዛረቦ በሉ። ኢየሱስ መሊሱ በሎም እዚ ድምፂ እዚ ምእንታኻትኩም እዩ ዝመጸ እምበር ምእንታ ኣይኮነን። ፍርዲ ዝዓለም እዚኣ ሕጂ በጽሐ፣ ገዛእ ዝዓለም እዚኣ ሕጂ ንወጻኢ ክድርበ እዩ። ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። ብኸመይ ዝመሰለ ኣማውታ ከም ዝመውት ከመልክተሎም እዩ እዚ ዝበለ። ስለዚ እቶም ህዝቢ ንሕናስ ክርስቶስ ንዘለዓለም ከም ዝነብር ደኣ ካብ ሕጊ ሰማዕና፣ ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ እትብል ዘለኻ? እቲ ወዲ ሰብ እቲኸ እንታዋይ እዩ ኢሎም መለስሉ። ሽዑ ኢየሱስ ገና ንቑሩብ መዓልቲ ብርሃን ኣብ ማእከልኩም ኣሎ። ጸልማት ከይርከበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑስ ብርሃን ከለኩም ብብርሃን እመኑ በሎም። ኢየሱስ እዚ ተዛሪቡ ካባታቶም ከይዱ ተሓብአ። ኣይሁድ ምእማን ከም ዝኣበዩ
قطري 37 إذا كنت أكل تأمرات أقاب كميوم ناقبر كنسو النبي إسياس قويتاين نمسكرنا خمن آمنو كالتسميك زي أبيهر سنمن تقهده زبولك قال من تخفت سنبقو أي آمنون دما إسياس كان بحدش بعينتم كيريو بلبومون كيستوعلو كيمولسون أنا قاكي محرمسي عينتم أعاري لبومون أترره إلو إيو مؤسل زي مأمان سأنو إسياس كبرتو رئيو بزعباقو مستزارب إزباله مسنا يزقنا بزحات كم مقان انتبقو آمنو قناخا كابناي أملاك كبرس نايسب كبري عبليت سمسل زفتو كاب بيت صلوت منتي كيسو قوم بسري فرساوان آيه قهدون وطري 44 يسوس قنا تقدر بلون باي زأمن بتزل أخن إيو امبر باي كونن زأمن نايزري نتزل أخن نون إيريو اتي باي زأمن زبلا عب سلمات من تخينبر أنا برهان كويننا بعالم متسي اللخو أنا العالم كدحن دا أمبر العالم كفر داي متساخن أمو نقالي يسمعو زي حلو انتلو أنا يكون كنز فردو أنا سأتزل أخنا بودا انتاي كم زبلن ززاربن تزاز إيبون نمبر كابر سي أي زاربن هي أمو اتاتزازو نيزال عالم هيوت مخانا أفلت اللخو مبارسي اتانا ززاربو كم تأبوز نقرنكم إيه ززارب زلخو نتي زنعقنن نزرباي زي قبولن كا زفردو الله زي أنا ززاربو زلخو قال نسو بتا دحريت معلتي كفردو إيو